ክቡራትን ክቡራንን ተኸታተልቲ መደብና፣ ጥዕና ይሃበልና። እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራት ተኸታተልቲ መደብና፣ ምዉቕ ሃገራዊ ናፍቖት ሰላምታና እናቕረብና፣ ሎሚ 24 ጉንበት 2017 ዓመተ ምህረት ብCHRW ሬድዮ ዌስተርን 94.9 FM ካብ ከተማ ሎንዶን ካናዳ ብኣየር ዝብገስ እዩ። ሕጂ ልክዕ ሰዓት 7ን 1 ደቂቕን እዩ። ክቡራትን ክቡራንን ተኸታተልቲ መደብና፣ ኣብ ዝሓለፈ ግዜ፣ ብምክትታል ሰለስተ ቀዳም ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ዘጠቓለለ ተመክሮ ናይ ስነ ጥበብ ኤርትራ ብምድግጋም ካብ ሬድዮ ድምፂ መሰልና ሜሮን እስጢፋኖስ ዝቐርብ ዝነበረ ቃለ መጠይቕ ክመሓላለፍ ቀንዩ። ገለ ጥቕምታት ዘለዎ ታሪኽን ኣስተምህሮን ረኺብኩምሉ ክትኮኑ ኸዓ ተስፋ ገብር። እምበኣር ኣብዚ ኣጋጣሚ ኣብ ዝሃለዉ ይሃሉ ንኹሎም ኣዳለውትን ኣሰናዳእን ሬድዮ ድምፂ መሰልና ዕድመን ጥዕናን ይሃብኩም፣ ዓወትን ኣሳልጦን ንዓኹም ይኹን እሞ፣ እዚ ሰነድ እዚ ቅድሚ 8 ዓመት ቀሪጽኩም ስለ ዝገደፍኩምለይ፣ እዚ ሓድጊ እዚ ንዓይን ንህዝቢ ኤርትራን ኣዝዩ ኣገዳሲ ስለ ዝኾነ፣ ክብ ዝበለ ናይ ኣኽብሮት ምስጋና የቕርበልኩም። የቐንየለይ። እምበኣርከስ ክቡራትን ክቡራንን፣ ሕጂ ኸዓ ናብቲ ሬድዮ ኤረና ዝተገብረ ቃለ መጠየቕ ክንኣቱ ኢና። እዚ ቃለ መጠየቕ እዚ ራብዓይ ክፋል ኮይኑ፣ ናይ 50 ዓመት ተመክሮ ኣብ ስነ ጥበብ ኤርትራ ዘሕለፍኮ ዝገልጽ ብምዃኑ፣ እሞ ኸዓ እቲ ታሪኽ ምስ ግዜን ኩነታትን ናብ ለጭለጨ ዝኸይድ፣ እቶም ነዛ ክብርቲ ዝኾነት ሃገር፣ ኣብ ኢዳን ኣብ እግራን ኣብ ግንባራን ኣብ ክሳዳን ዝሸለምዋ፣ ዝኸሓልዋ፣ ካብ ባገሮም ሸነን ኣቢሎም ኣብ ናጽነት ዘብጽሕዋ ባህላውያን ስነ ጥበባውያን ታሪኾም ክንሰምዕ ኢና። እምበኣር ክቡራትን ክቡራንን፣ ቅድሚ ናብቲ መደብ ምእታው፣ እዘን ሓፀርቲ ናይ CHRW ሬድዮ ዌስተርን ዩኒቨርስ ክትከታተሉ ብኣኽብሮት እዕድመኩም። From funnel cakes to quesadillas. This summer, come join in on the fun at London's International Food Festival in downtown London from June 23rd to the 25th. Try out the array of delicious foods that will take you all over the world to experience the tastes of different cultures. Located at Victoria Park, there will also be tons of games and live entertainment. For more information, check out the London's Food Festival Facebook page. እምበኣርከስ ክቡራን ክቡራንን ተኸታተልቲ መደብና፣ ቅድሚ ናብ ሬድዮ ኤረና ብዮናታን ሃብተን ዝተገብረ ምስ ይትባረክ ገብረ ትንሳኤ፣ ኣስታት 8 ዓመት ዝገበረ፣ ቅድሚ ናብኡ ምእታውና፣ እዛ ሓጻር ደርፊ በቲ ህቡብ ስነ ጥበባዊ ኤርትራ ኮኸብ ሃገርና ዝኾነ ሑሰን መሓመድ ዓሊ ብ1973 ኣብ ሲኔማ ኦድየን ብይትባረክ ገብረ ትንሳኤ እናቐረበት ከላ ንከታተላ። ሰናይ መዓልቲ፣ ሰናይ ምክትታል። እዛ ከም ባሕሪ ማለት እንታይ እዩ? ንመጀመርያ ግዜ ኣብ ዘበናዊ ሙዚቃ ኣትዩ ዜማ ሃገሩ ኣብዚ ከማዕብሎ ዝኸኣለ ክምስገንን ክርሳዕን ዘይግብኦ ሓደ ፈላስፋ ናይ ቋንቋ ክበሃል ዝከኣል እዩ። ምእንተ እዚ ኣልኣሚን ዓብደለጢፍ እታ ዜምኡ ሓዊ ሓዊ ኣመስለኒ እንታይ ይብል? ክርባሽ ትስለዋለ። ኣነ ይበልጣነ ግን ከም ዝመስለኒ ከም ሓለን ግን ዊ ዊ ዊ ዘሎ ሞል ዊ ዊ ይበል። እንታይ ድዩ ዝብለኒ ዘሎ? ስቱፒድ። መስኪናይ። መስኪናይ ተለኒ ኣመረት፣ መስኪናይ ተለኒ ኣመረት፣ እንደ ተአምር ቀዌት ምትከለለት፣ እንደ ተአምር ቀዌት ምትከለለት፣ ልባት ፍሻሌታ ትብሎ ሓዜት ክርባይ ትትለዋሌ፣ ክርባይ ትትለዋሌ፣ ክርባይ ትትለዋሌ፣ ክርባይ ትትለዋሌ። እሊ ልባስ እሊ ወሾክነት፣ እሊ ልባስ እሊ ወሾክነት፣ ልባስ ሓበንቱ ልባስ ሕሽመት፣ ልባስ ሰብ ሳሕልቱ ሰብ ለምርወት፣ ልባስ ሰብ ሳሕልቱ ሰብ ለምርወት፣ ልባስ ሰብ በርካቱ ሰብ ኣማነት፣ ልባስ ሰብ በርካቱ ሰብ ኣማነት፣ ልባስ ሰብ ሰመርቱ ሰብ ሓናነት፣ ልባስ ሰብ ሰመርቱ ሰብ ሓናነት፣ ልባስ ከነትብቱ ውላድ ሃይገት ክርባይ ትትለዋሌ፣ ክርባይ ትትለዋሌ፣ ክርባይ ትትለዋሌ፣ ክርባይ ትትለዋሌ፣ እንታይ ከም ዝብለኒ ዘሎ ኣነ ጨሪሱ ይርድኣንን እዩ። በጃኻትኩም እባ ሓደ ዝፈልጥ እንተሎ ኣረድኡኒ። በጃኻትኩም። ብሓጺር ኣዘራርባ፣ እቲ ንሱ እዚ ኩሉ ክዛረቦ ዝጸንሐ ወይ ክደርፎ ዝጸንሐሲ እንታይ ከም ምዃኑ ኣይተረድአክን ማለት እዩ። እወ። ቀሊል። ወስኽ፣ ትግረ ተምር ማሚ። ኩሉ። እሊ እግሉ ብላዕ እልኮ። ኩለ ስእላ። ኩሉ ስእላ። እምበኣር ብሓጺር ኣዘራርባ፣ እቲ ክብለኪ ዝጸንሐ ሕጂ እንታይ እዩ? ኣነ ፈትየኪ፣ ደስ ኢልክኒ፣ ክወድቕ እየ፣ ራዕ ክብል እየ። ሕጂ ቀልጢፍኪ ሕራይ እንተዘይበልክኒ ግን፣ በዛ ሒዘያ ዘለኹ በትሪ ስልዕ፣ ስልዕ፣ ስልዕ። ኣይ፣ እዚኣስ ሓቂ ኣይኮነትን፣ ከምኣ እኳ ዘይበለ። ንሱ ዝብል ዘሎ እንታይ? ወርቂ፣ ወርቂ፣ ሉል፣ ሉል፣ ኣይዋ፣ ዳርጋ ብዙሕ ሉል፣ ነገር ብል ኣሎ። ደሃብ፣ ሓደ ክልተ ሓራይር፣ ሓንቲ ይሓድግ ምንኪ። ሓደ ክልተ ሰምዐ። እዎ፣ እቲ ሓደ ክልተ። መውቃዕቲ ግን ጨሪሱ እኳ ዘይበለ። እቲ ሰለስተ ኣርባዕተ ሰምዒ ነው። መቸም እቲ ዘራርባ ዲኺ ከም ሉል፣ ከም ወርቂ፣ ከም ከምኡ ከጋባቢረ ስልዕ፣ ስልዕ፣ ስልዕ ክብለኪ ኣለኩ። እቲ ዘረባ። ኣይኮነን፣ ኣይኮነን። ኣይኮነን እምበኣር ከም ትሰማማዓ ገይሩ ድፋዕኒ። እሞ ኣይትፈልጡን። ኣሳልካቱ። እወ፣ ብካሜራ ከማን ኣሳልና። ኣሰለኪ እቲ ኩሉ። ኣታ በጃኻትኩም እባ ንዑ ካብ ሓወይ ትፈልጥ እንተኾንካ፣ ንዓባ በጃኻ ኣስተርጉመለይ። እንታይ እዩ ጉድኩም? ዝብለኒ ዘሎስ እንታይ እዩ? ዋላ ክርድኣኒ እንደ ኣነ እውን ኣይተረድኣንን። ካልኣይ ግዜ ድገመለይ፣ እንታይ እዩ ዘሎ? ንገረኒ። ወሰብ። ዘሎ። ትግረ ተእምር ማሚ። ኣደላ። ሓሰብከ ወዓይብከ እላ በላ እየ። ሺት ተለኒ። ሺት፣ ሺት። ክቡራትን ክቡራንን ተኸታተልቲ መደብና፣ እዛ ክጻወትዋ ዝጸንሑ ሙዚቃዊ ድራማ ደራፊኣ ኣልኣሚን ዓብደለጢፍ፣ ጓል ኣንስተይቲ ኮይና ትሰርሕ ዝነበረት ፋንታይነሽ፣ ሰኣላይ ኮይኖም ዝሰርሑ ዝነበሩ መምህር ኣለማየሁ ካሕሳይ ወትሩ ሕጉስ፣ ብቋንቋ ትግረ ዝትርጉም ዝነበረ ኸኣ ሑሴን መሓመድ ዓሊ። እዚ ብ1973 ኣብ ሲኔማ ኦዴና ኣብ ቅድሚ ኣሽሓት ህዝቢ ዝተገብረ ምርኢት ኣዝዩ ንሰብ ዘሐጎሰ፣ ምኽንያቱ እቲ ባህሊ ሃገርካ ናይ ዝተፈላለየ ብሄራት ለቢስካዮ እትኸይድ ግርማን ኩርዓትን ባህልኻ ስለ ዝኾነ፣ ገለን ከኣ ናይ ደቂ ከተማን ኣከዳድናን ነቲ ባህሊ ናይ ሃገረሰብ ከም ናይ ፋራ ጌርካ መንነትካ ምኽሓድ ንዕኡ ዓቢ ኣስተምህሮ ዝህብ ዝነበረ እዩ። እምበኣርከስ ክቡራንን ክቡራንን ተኸታተልቲ መደብና፣ ብቐጥታ ሕጂ ን45 ደቂቕ ምስ ድምፂ ሬድዮ ኤረና ዮናታ ምስ ይትባረክ ዝገበሮ ንከታተል። ሰላም ክቡራት ተኸታተልቲ ድምፂ ራድዮ ኤረና፣ ሎማዓንቲ ፍልይ ዝበለ ትሕዝቶ ቀሪበልኩም ኣለኹ ማለት እዩ። ሓውና ይትባረክ ገብረ ትንሳኤ ካብ ካናዳ ምሳና ንኸዕልል ዓዲመልኩም ኣለኹ። ይትባረክ ትሰምዓን ዘለኻ? ወይ ዮናታን። እምበኣርከስ፣ ይትባረክ፣ ዕድሜና ኣኽቢርካ፣ ኣብዚ ምሳና ክትዕልል ድሉው ምዃንካ ዝስማዓኒ ታሕጓስን ብሽመይን ብሽም ተኸታተልቲ ድምፂ ራድዮ ኤረናን ኣዳለውታን ዘለኒ ምስጋና ወሰን የብሉን። ኣስዕብ ኣቢለ ቅድሚ ናብቲ ዕላዊ ዕላልና ምእታውና ምናልባት ንመዘኻኸሪ፣ ምስ መን ዕልሉ ከም ዘለዎ ሎማዓንቲ ንኽፈልጡ ሓንቲ ካብቲ ናይ ቀደም እስከ ክጋብዞም እየ። ኣቶ ብርሃን ሰጊድ ኣብ 56 ዓመት ኣብ ገዝኦም ኮይኖም ክዕረፉ እዩ ዝግባእ ነይሩ፣ ወይ ከዓ ኣብ ካሊእ ስራሕ ክኸዱ እዩ ዝግባእ ነይሩ። ግን ኣነ እግዚኣብሔር ገጸ በረከት ናይ ጎረሮ ንዓይ ካብ ሃበኒ ዜማ ሃገረይ ክሳብ ዕለት ሞተይ ኣይገድፎን እየ፣ ዕድመ ንኣሕዋተይ ይብሉ ኣለዉ። ኣቶ ብርሃን ሰጊድ እዚ ጥራሕ ዘይኮነ እንታይ ዝብል ፀወታ እዮም ሒዞምና ቀሪቦም ዘለዉ ሕጂ? ኣሕዋት ዘርኣይ ደረስ፣ ዘርኣይ ደረስ ዘይፈልጥ ሰብ ኣብዚ የብልናን። ዘርኣይ ደረስ ካብ ምድሪ ሓማሴን ተንሲኡ ኣብ ማእኸል ሮማ፣ ኣብ ማእኸል ጸላእቱ ደሙ ዘውሓዘ፣ ደሙ ዘፍሰሰ ጅግና ዘርኣይ ደረስ ይበሃል። እዚ ጅግና ኢትዮጵያዊ ዘርኣይ ደረስ እዚ ጥራሕ ኣይኮነን ገይሩ። ጸላእቱ ብጉራዴ ክቐንጥብ ከሎ ኣብ ሃገርና ኸ ዘርኣይ ደረስ ጥራሕ እዚ ጅግና ኣይኮነን። ካልኦት ጀጋኑ ነይሮማ ሃገርና፣ ሕጂ እውን ኣለዋ ጀጋኑ ሃገርና፣ ዝመጽእ ግዜ እውን ጀጋኑ ክነብርዋ እዮም ሃገርና። ምእንቲ እዚ ኣቶ ብርሃን ሰጊድ እቲ ናይ ጎረሮ ክእለተይ መስዋእቲ ክህብ ዝብል ኣተሓሳስባ እንታይ ይብሉ? ኣሕዋት ዘርኣይ ደረስ ኩልኹም ጀጋኑ ይግባኣኩም እዩ፣ ወትሩ ክትምስገኑ ይብሉ። ኣስዕብ ኣቢሎም ፈቐዶ ኣኽራን፣ ኣኽራን ማለት ጎቦታት እዩ። ፈቐዶ ኣኽራን፣ ፈቐዶ ሽንጭሮ፣ ምስ ጥሚት ከብዲ፣ ምስ ጽሙቕ ጎረሮ፣ ኣሕሊፍኩም ጸበባ ዛንታ ዝምስክሮ ይብሉ ኣቶ ብርሃን ሰጊድ። ኣቶ ብርሃን ሰጊድ። እዚ ድምፂ ራድዮ ኤረና እዩ። ሕጂ ኣነ ሎማዓንቲ ብዛዕባ ናይ ዝሓለፈ ናይ ቀደም ታሪኻት ንምዝካር ሒዝኩሞ ስቕ እናበልኩም ጉድ ተረኺቡ ክንሰምዖ ኢለ ዓዲመካ ዘለኹ። ዋው! ኣህለን ወሳህለን። ሕራይ እምበኣር ይትባረክ ሓወይ። ኣሽሓት ህዝቢ ኤርትራ ዝዕዘቦ ዝነበረ ዓበይቲ ምርኢታት ገዳይም ስነ ጥበባውያን፣ ተዋሳእትን፣ ደረፍትን፣ ሙዚቀኛታትን እንዳወደብካን እንዳመራሕካን ኣብ ዝተፈላለየ ዓውደ ቲያትራት፣ ናይ ኤርትራ፣ ኣብ ኢትዮጵያ፣ ኣብ ሜዳ ብረታዊ ቃልሲ፣ ከምኡ እውን፣ ኣብ ስደት ከም በዓል ሱዳን፣ ሳውዲ ኣረቢያ፣ ፌስቲቫላት ናይ ቦሎኛ ኣብ ዓዲ ጥልያን ማለት እዩ። ተቕርቦ ዝነበርካ መደብ ብኣኻ ብዙሕ ይዝረብን ይዕለልን እዩ። ስለዚ ካብቲ ሃብታም ተመክሮኻ ተበጊስካ ንሃገራዊ መንነትና ካብ ኣርባዓታት ክሳብ ነጻነት ኤርትራ ንባህልን ስነ ጥበብን ኤርትራ መሰረቱን ኣማጻጽኡን ከመይ ከም ትገልጾ ሕጂ ኩላ ትዕለኒ። መቸም፣ ንባህልን ኪነ ጥበብን ኤርትራ መሰረቱን ኣማጻጽኡን ንኽትገልጾ፣ መጀመርያ ናብቲ ባህሊ ኣተኲርና ክንርኢ ኣለና። ባህሊ ኩሉ ግዜ ኣድማሳዊ እዩ። ከመይሲ ንፋስ፣ ማይ፣ ምግቢ፣ ድቃስ፣ መኣዛታት ጸጋታት መሬት እየን። ፍጡር ወዲ ሰብ ከዓ ካብ ባህርያዊ ተፈጥሮ ዝፈለቐ ውላድ ኤደን እዩ። ወዲ ሰብ ካብ ኣቦኡን ኣዲኡን ምስ ተወልደ ነቦኡን ነዲኡን መሲሉ ህፃን ኮይኑ እናላሓኾ ታተ ኢሉ እናኣምረረ ፍሑኽ ኢሉ እናተመኮረ ቆልዓ ኮይኑ እናተማህረ ጎበዝ ኮይኑ እናጸዓረ ሽማግለ ኮይኑ እናመኸረ ነይሩ ነይሩ ወሊዱ ዘሚዱ ኣሪጉ ይመውት። ዝሓድጎ ታሪኽ ግን ንዘለኣለም ይነብር። ስለዚ ናብቲ ታሪኽ ባህሊ ክንኣቱ ከለና፣ ባህሊ ማለት ቃል ብቓሉ ስራሕ ማለት እዩ። ወዲ ሰብ ባህሊ እንተዘይፈጥር ካብ እንስሳ ከይተፈለየ እንስሳ ኮይኑ ምተረፈ ነይሩ። ወዲ ሰብ ግን ስራሕ ባህሊ ስለ ዝፈጠረ ካብ እንስሳ ተፈልዩ ካብ መሬት ተንሲኡ ናብ ሰማይ ክበጽሕ ክኢሉ። ብዙሕ ክፈጥርን ክምህዝን ክኢሉ። ወዲ ሰብ ከኣ ከም ደደረጃ ኣነባብርኡን ኣብ ዘዘለዎ ቦታን ናይ ሕብረተሰባዊ መነባብሮ ክገልጽ ዝኽእል ባህሊ ስራሕ ዝነብረሉ ባህሊ ይበሃል። ባህሊ ክንዮ ዶብ ዝኸይድ ኣድማሳዊ እዩ። ወዲ ሰብ ካብ በላሕቲ ኣእሻኽ ተመኪሩ፣ በላሕቲ መራፍእን በላሕቲ ኣውራዋት ክውርወሩ ዝኽእሉ፣ ኣብ መሬትን ኣብ ሰማይን ኣብ ባሕርን ከሽከርክሩ ዝኽእሉ ሞተሮታት፣ ኣንቃዕሪርካ ክረኣዩ ዝኽእሉ ህንጻታት፣ ካብ መሬት ተንሲኡ ኸኣ ናብ ጠፈራት ሰማያት ክጉርጉሕን ክበጽሕን ዝኸኣለ ባህሊ ስለ ዝፈጠረ ጥራሕ እዩ። ካብ ባህሊ ዝውለዱ ንህዝብን ንኹነታት መነባብሮን ዘንጸባርቑ ኸኣ ስነ ጥበባውያን እዮም። ወቐርቲ፣ ጸሓፍቲ፣ ሰኣልቲ፣ ኣለምቲ፣ ጠለፍቲ፣ ቀጥቀጥቲ፣ ጸረብቲ፣ ሓኻይም፣ መማህራን፣ ሓረስቶት፣ ጓሶት እዮም። መንፈሳዊ ኸኣ እቲ ካልኣይ ገጹ እምነታት ናይ ወዲ ሰብ ሃይማኖታት እዩ። ካብዚ ብምብጋስ እምበኣር ንባህልና ብኽልተ ደረጃ ንሪኦ። እቲ ጥንታዊ ዝበሃል ባህሊ ቅድሚ ኣሽሓት ዓመታት ዝነበረ ታሪኻት፣ እቲ ጽሑፋት ግእዛት ኣብ ብራናታት፣ ኣብ ኣኻውሕ ናይ ኣዱሊስ መጠራ ቋሓይቶ ዘሎ ቅድሚ ልደተ ክርስቶስ ዝነበረ፣ ካብቲ ሽዑ ዝነበረ ናውቲ መሳርያታት ከኣ እንተ ደኣ ርኢናዮም፣ ጭራዋጣ፣ በገና፣ ነጋሪት፣ መለኸት፣ ጸናጽል፣ ቀርኒ፣ ሻምበቆ፣ ከበሮ፣ እዚኦም ክረኣዩ ይኽእሉ። ምስኡ ምስቲ ጥንታዊ ኣለባብሳና። እዚ እቲ ጥንታዊ ባህልና እዩ። ናብቲ ዘመናዊ ባህሊ እንተ ደኣ መጺና ኸኣ፣ ምስቲ ናይ ጥልያን መግዛእቲ እዩ ዝተኣታቶ። ካብ ናይ ጥልያን መግዛእቲ ነቲ ዝነበረ ብጭራዋጣታት፣ ብክራራት፣ ብሻምበቆታት ዝነበረ፣ ካብ መግዛእቲ ባዕዳዊ ዝተወርሰ ትራምፔታት፣ ሳክስፎናት፣ ሃርሞኒታት፣ ጊታራት፣ ድራማት ተቐይሩ፣ ተወሪሱ፣ በብውልቆም ኪነ ጥበባውያን ምስ ተበገሱ፣ ምስቲ ኣብ ግዜ ኣርባዓታት ማለት እዩ፣ ኣብ 1941 ህዝቢ ኤርትራ ንመጀመርያ ግዜ ዕድል ሰብኣዊ መሰል ረኺቡ ክጽሕፍ፣ ክዛረብ፣ ክውደብ ምስ ጀመረ፣ ፖለቲካዊ ማሕበራት ተፈጢረን ነንዕላመአን ህዝቢ እናነቓቕሓ፣ ህዝቢ ኤርትራ ነንዕላምኦን እናባጋገሳ፣ ንናጽነት ኤርትራ ዝተበገሰሉ እዋን፣ እቶም ከምኡ በብውልቆም ዝነበሩ ኪነ ጥበባውያን ከኣ ተኣኻኺቦም ንመጀመርያ ግዜ መሰረታዊ ማሕበር ማተደ ትብል ኣቕሪቦም። መኣስ እዩ ነይሩ እዚ ሕጂ? ኣየናይ ዓመተ ምህረት? ማተደ ኣብ 45 ማለት ማተደ ማሕበር ተዋስኦ ደቀባት ተመስሪታ። ካብዞም ኣብ ኣርባዓታት ዝነበሩ መሰረታውያን ዓበይቲ መማህራንን ንሃገራዊ መንነትና ኮስኲሶም ካብ መጀመርያ ክሳብ ነጻነት ከብጽሑና ዝኸኣሉ፣ ኣብ መጨረሽኡን መሳርሕተይ ኮይኖም ናብ ህዝባዊ ረብሓታት ዝለወጥናሉ ናብ ኪነ ጥበብ ኤርትራ ክሳብ ናብ ኣስመራ ንገድፋ ክልተ ሰባት ኣገደስቲ ኣብ ኤርትራ ክጠቅስ ባህ ይብለኒ። ንሶም ከኣ ቀዳማይ ግራዝማች ኣለማዮ፣ መምህር ኣለማዮ ካሕሳይ ወትሩ ሕጉስ። ካልኣይ ኣቶ ወብርሃን ሰጊድ እዮም። ግራዝማች ኣለማዮ ካሕሳይ ሓደ ንመጀመርያ ግዜ ካብቶም ሽዑ ዝነበሩ መንእሰያት ንማተደ ንኽትቀውም ዝጸዓሩን ዘቖሙን እዮም። መምህር ኣለማዮ ካሕሳይ ከም ተዋዛያይ፣ ከም ደራሳይ፣ ከም ሙዚቀኛ፣ ከም ሙዚቃ እንተወሲድና ኸዓ እቶም ኩሎም ሽዑ ዝነበሩ ሙዚቃታት፣ ኦርጋን ማለት ሃርሞኒ፣ ሳክስ፣ ጊታር፣ ትራምፔት፣ ዝተፈላለየ ዓይነት ኢንስትሩሜንታል ጸወታ ዝመለኹ፣ ንቋንቋ ጥልያንን ንቋንቋ እንግሊዝኛን ከም ቋንቋ ኣዲኦም ቆርጠምጠም ዝብሉ ዝነበሩ፣ ኣብ ምቋም መንግስቲ ኤርትራ ኸዓ ናይ ሙሉእ ኤርትራ ኣስካዊ ሓላፊ ኮይኖም፣ ብፍላይ ኣብ ምዕጻው ቤት ትምህርቲ ኤርትራ ኣብ ካምቦ ቺቼሮ ክግበር ከሎ፣ ንማእኸላይ ደረጃን ንኻልኣይ ደረጃን ተምሃሮ ኣሽሓት ናይ ምውስዋስ ኣካላት ሰርከስ ዘቕርብዎ ዝነበሩ ኣብ 50ታት፣ ኣብ 60ታት፣ ሎሚ ንድሕሪት ተመሊሰ ክሪኦ ከለኹ፣ ኣብ በዓል ጀርመን ዝጻወት ዘሎ ዓበይቲ ጸወታታት ምንባሩ ትዝ ዝብለኒ። መምህር ኣለማዮ ካሕሳይ ኣስዒቦም ምስታ ካልኣይቲ ማሕበር ዝቖመት መሰረታዊት ማሕበር ማምሃል እትብል ማሕበር ምምሕያሽ ሃገራዊ ልምዲ እትብል ዝነበረት ዘቖሙ፣ እንደገና 1961 ኣብ 62 ማለት እዩ፣ ክትቀውም ከላ ከዓኒ፣ ማሕበር ቲያትር ኣስመራ ካብቶም ዘቖሙ መሰረታዊ ዓቢ መምህር ናይ ስነ ጥበብን ናይ ስነ ፍልጠትን ኣቦ መንእሰያት ኤርትራ እዮም። ከምኡ እውን ኣቶ ብርሃን ሰጊድ ምስኦም ካብ 40ታት ኣትሒዞም ንዘመናውን ንጥንታውን ባህሊ ሃገርና ብመሰንቆ ክራር ገይሮም ካብ 40ታት ኣትሒዞም ካብቶም መሰረታውያን መስረቲ ናይ ማማሃል፣ ናይ ማተደ፣ ናይ ማተኣ ኮይኖም ዘገልገሉ እዞም ክልተ ሃርበኛታት ናይ ኤርትራ ሎሚ ብመንፈስ ምሳና ደኣ እምበር ብስጋ ኣብ ዘየለውሉ እዋን ሽሞም ጠቒሰ ክዝክር ከለኹ ዓቢ ፍናንን ሓበንን ይስምዓኒ። እዚ ድምፂ ራድዮ ኤረና እዩ። ሕራይ እምበኣርከስ ይትባረኽ። መብዛሕትኡ ግዜ ካባይ ጀሚርካ ብዛዕባ ናይ ቀደም ክበሃል ከሎ ናይ ማተኣ ኢና ንዝክር። ሕጂ ቁሩብ ምናልባት እዛ ማተኣ ብበዓል መን ወይ ብክንደይ ሰባት እያ ተመስሪታ፣ ከመይ ቀጺላ፣ ቁሩብ በዓል መን ነይሮም ኣባላታ፣ ገለ እዚታት ተዘንትወልና ጽቡቕ ነይሩ። ስፔሻሊ ናይ ማተኣ። ማተኣ ማሕበር ቲያትር ኣስመራ ብ19 ሰባት ቆይማ፣ ሽገይ ሃቡኒ እናበለት፣ ከም ኮኾብ ተሰቒላ ላዕሊ እቲ ገዛና ዓቢ ህድሞ፣ ሰላም ሰላም ኣስላም ክርስትያን እናበለት ንማሕበራዊ መነባብሮና ዘንጸባርቕ ብቴባት እናቐድሐት ክትንቀሳቐስ ነቲ ኪነ ጥበብ ኤርትራ ተወሊዱ ኣብ ግዜ ማተደ ታተ ኢሉ ዝነበረ ኣብ ግዜ ማማሃል ኣብ ግዜ ማተኣ ኸዓ እግሪ ተኺሉ። እዞም ሰባት እዚኣቶም መብዛሕትኦም ናይ 40ታትን ናይ 60ታትን ስለ ዝነበሩ፣ እቲ ዕድመ እናደፍአ ስለ ዝኸደ፣ እቲ ምዕባለ ናይቲ ሙዚቃ ኸዓ ኣዝዩ እናተሓምበበን፣ እቲ መንእሰይ ከዓ ንዕኡ ዝመስሎ፣ ንዕኡ ዘንጸባርቕ ለውጢ ኣብ ዝደለየሉ ዝነበረ እዋን ከዓ ሮኬት ኦርኬስትራ ቆይማ። ሮኬት ኦርኬስትራ ማተሃል እያ ትበሃል፣ ማሕበር ቲያትር ሃገራዊ ልምዲ ማለት እዩ። ኦኬ። ማሕበር ቲያትር ሃገራዊ ልምዲ ምናልባሽ ናይ ኩሎም ኣስማት ኣብዚ ክጠቕሶ ምኽኣልኩ ነይረ። ግን ምናልባሽ ምስቲ ናይ ግዜ ኩነታት ካልእ ግዜ ዕድል ተዳሂብካኒ ናይቶም ኩሎም ገና ገዳይም ቅነ ጥበባውያን ሓንቲ ደርፊ እናቕረብኩ እቲ ሽዑ ዝነበረ ኩነታት ንኽገልጽ፣ እዚ ግን እተን ማሕበራት ናይ ቲያትር ዝነበራ ጥራሕ ክጠቅስ። ኦኬ። ድሕሪኡ ኣብ 65 እያ ቆማ ሮኬት ኦርኬስትራ፣ ማትሃል ማለት እዩ። ናይዛ፣ ሶሪ፣ ይትባረክ ሓወ። ናይዛ ሮኬት ባንድ ድያ ነይራ ሽማ ሓቀ? ሮኬት ኦርኬስትራ እያ ትበሃል፣ ግን ኣብቲ ዝርዝር ማትሃል ትበሃል። ቁሩብ ምናልባት ኣብኣ ዝሳተፉ ዝነበሩ ሓደ ክልተ ሽም ተትገልጸለይ ጽቡቕ ነይሩ። ኦኬ። ማሕበር ቲያትር ሃገራዊ ልምዲ ኣብ 1966 ክትቀውም ከላ፣ መብዛሕትኦም ኣዕሩኽተይ እዮም ነይሮም። ኦኬ። ኣብ ሲኔማ ኣዝማራ እያ ጌራ። ካብ ደረፍቲ ዝነበሩ ዑስማን ዓብደርሒም፣ ድሕሪ ስቓይ፣ ድሕሪ ዝኹሉ ጸገም፣ መሓረኒ ይኣክል ካልኣይ ደግሲ ከይድገም። ናይ ተኽለ ተስፋዝጊ ዘይከውን ኮይኑኒ ምሳኺ ለጊበ ኣብ ክንዲ ፍቕረይሲ ንመዓት ተመዝጊበ። ናይ በየነ ብኽራር ዝነበረ፣ ዘርእዝጊ ዝደረሰሉ፣ ተፍቅረኒ ዝነበረት መከራ ወሪድዋ ዘይደለየቶ ሰብኣይ ብሓይሉ ተመርዕዋ። ትኽእሉ እንተኾንኩም ኪዱ ኣፋትሕዋ፣ ከም ዘይጠለምክዋ እውን ኣጥቢቕኩም ንገርዋ ዝብል። ሽዑ ዝነበሩ ሙዚቀኛታት ከም በዓል ሳክስ ኣልቶ ሚካኤል ሙቼ፣ ክላሪነት ወዲ 11 ዓመት ሽዑ ዝነበረ ተኽለ ኣብርሃ፣ ሎሚ እቲ ዝለዓለ ሳክስፎኒስት ዘሎ ኣብ ሃገርና፣ ኣብ ናይ የማነ ዑደት መብዛሕትኡ ዝዘውር ዝነበረ፣ ምስ ብዙሓት ባንድታት ዝነበረ፣ ምስ በዓል ኣስቴር ኣወቀ ከይተረፈ ዝጻወት ዓብዪ ሙዚቀኛ ዝነበረ፣ ኣብቲ እዋንቲ ወዲ 11 ዓመት ኮይኑ ህዝቢ ዘደነቐ፣ ነጋ ጎበና ዝበሃል ዘሴም ከምኡ ወዲ 11 ዓመት ደራፋይ ዝነበረ፣ በዓል ፒና፣ በዓል ሕደጋ፣ ብዙሓት ዝነበርዋ፣ ብፍላይ ንመንእሰያት ነቲ እግሪ ተኺሉ ዝነበረ ሙዚቃ ምስቲ ሃገራዊ መልእኽቲ ለውጢ እናገበረት ዞኽዞኽ ከም ዝብል ገይራቶ እያ። ኦኬ። ኣብዚ ክዝከሩ ዝግብኦም ከም በዓል መምህር ሰሎሞን ዝኣመሰሉ፣ ከም በዓል ጊድዮን መንገሻ ዝኣመሰሉ፣ ዓበይቲ ናይ ኮሜዲ ተዋስእቲ ዋዛ ምስ ቁም ነገር ዝነበሩ ነይሮም። ይትባረክ ሓወይ፣ ብዛዕባ እዞም ፖሊስ ኦርኬስትራ ዝበሃሉ በዓል መን ነይሮም? ከመይ፣ ካበይ ተበጊሶም? እዚኣ እውን ኣብኣ ከለኻ ልክም ተተብላ ደስ ምበለኒ ነይሩ። ክቡራት ተኸታተልቲ መደብ፣ ኣብ ድምፂ ራድዮ ኤረና ኢና ዘለና ማለት እዩ። ራድዮ ኤረና ከምቲ ልሙድ ኣብ ኣራብሳ 3 AKU ባንድ ፍሪኩንሲ 1178.5 ፖላራይዜሽን ቨርቲካል ዝመደበራ፣ ሎሚ እቲ ዝሓለፈ ቀዳም ዝጀመርናዮ ዕላል ምስ ሓውና ይትባረኽ ገብረትንሳኤ፣ እወ፣ እቲ ዕላል ስለ ዘይወዳእናዮ ማለት እዩ። ክቡር ሓውና ይትባረኽ እውን ዘለኒ ጸሚቖ ክህበኩም ድልው እየ ብምባል መብጽዓ ብምእታው፣ እቲ ካልኣይ ክፋል ናብቲ ዕላል ሎሚ ምሳና ኣሎ ኣብዚ ማለት እዩ። ሓውና ይትባረኽ ገብረትንሳኤ፣ ተኺለ ናብቲ ዕላል ክንኣቱ ግዜ ምእንቲ ከይንቐትል፣ ኣብ ዝሓለፈ ሰሙን ታሪኽ ባህልን ስነ ጥበብን ኤርትራ፣ ኣበጋግስኡን ኣመጻጽእኡን ካብ ግዜ መግዛእቲ እንግሊዝ ኣትሒዙ ክሳብ 1975 ዓመተ ምህረት ናብቲ ውድብ ተጋድሎ ሓርነት ኤርትራ ተሰሊፍኩም ኣብ ካልኣይ ሃገራዊ ጉባኤ ተኻፊልኩም ብሓፈሻ ናብ ህዝቢ ኤርትራ ሃገራዊ ምርኢታት ኣሰራርሓኹምን ደርፍታትኩምን ድራማታትኩምን ከመይ ይመስል ከም ዝነበረ ዘቕረብካዮ ታሪኽ ኣዝዩ መሳጥን መሃርን ነይሩ። ብዙሕ ደገፍን ምስጋናን እውን ስለ ዝበጽሓና ብስመይን ብስም ኣካየድቲ ኣካል ራድዮ ኤረና ከምኡውን ተኸታተልታ ዕዙዝ ምስጋናይ ክቕርበልካ ደስ ይብለኒ። የቐንየልና ይትባረኽ። ኣብዚ ናይ ሎሚ መደብና ድማ ንሰማዕትና ባህልን ኪነ ጥበብ ኤርትራን ካብ ኤርትራ ወጻኢ ከመይ ይመስል ከም ዝነበረ ክትገልጸልና ብሃረርታ ንጽበ። ዮናታ፣ የቐንየለይ። You're welcome. ኣብቲ ዝሓለፈ ሰሙን ካብ ግዜ መግዛእቲ እንግሊዝ ክሳብ 75 ዝነበረ በብመጠኑ እናዳህሰስና መጺና። ኣብቲ ካልኣይ ገጹ ሕጂ ኣቲና ክንሪኦ ከለና፣ እዚ ካልኣይ ገጹ ንህዝቢ ኤርትራን ንሰውራ ኤርትራን ኣገዳሲ እዩ ነይሩ። ከመይ? ከመይሲ፣ ከምቲ ኣቐዲምና ዝጠቐስናዮ፣ እቲ ባህሊ ብክልተ ደረጃ ኢና ንሪኦ። ንዕኡ ኸኣ ጥንታውን ዘመናውን ኢልና ንጽውዖ። እቲ ጥንታዊ ኢልና ንጽውዖ፣ እቲ ኣውታር ቅኒት፣ እቲ ናይ ጥንቲ ኣተሃራርማን ኣላበባብሳን ናውቲ መሳርያታት፣ ንኣብነት ከም ጭራዋጣ፣ ክራር፣ እምብልታ፣ መለኸት ዝኣመሰሉ ክኾኑ ከለዉ፣ እቲ ውቅዓት ከኣኒ ናይ ትግረ፣ ናይ ትግርኛ፣ ናይ ኣባዛ፣ ናይ ሕዳርብ፣ ኮታስ ዝተፈላለዩ ናይቶም ብሄራት ኤርትራ ህርመት ክኸውን ከሎ፣ እቲ ዘመናዊ ዝበሃል ከኣ ከምቲ ኦርጋን፣ ጊታር፣ ሳክስ፣ ትራምፔት፣ ክላሪነት ዝተሓወሶ ክኸውን ከሎ፣ እቲ ቀንዲ ኣብ ባህልና ኣተኪሩ ዝረአ እምበኣር ጥንታዊ ዝበሃል ኣብ ከተማ ኣዲስ ኣበባ ብበዓል በረኸት ይጅመር። እዚ ኸኣ ከምቲ ካብ ግዜ ጥልያን በብውልቆም ንዝተፈላለየ መሳርያታት እናመለኹ መጺኦም ኣብ ዝተፈላለየ ቦታት በብውልቆም ኮይኖም ዝጻወትዎ ዝነበሩ፣ ኣብ ኣዲስ ኣበባ ኸኣ ከም በረኸት መንግስተኣብ ዝኣመሰለ ህቡባት ደረፍቲ፣ እምባየ ሃብተ፣ ኣሮን፣ ኪሮስ፣ ዝተፈላለዩ ድምፃውያን ዝነበሩ በበይኖም፣ ገዛና ዓብዪ ህድሞ ዝተረፈ በየነ ፍረ፣ እዚኣቶም ኮይኖም ክቀላለሱ ከለዉ፣ ብደረጃ ማሕበር እንድሕር ርኢናዮ ከዓኒ፣ ኣብታ ዝዓበየት ማሕበር ኣብ ኣዲስ ኣበባ ዝነበረት ቀዳማዊ ሃይለ ስላሴ ቲያትር ዝብል ብሚልዮናት ዝትመን ናይ ሙሉእ ኢትዮጵያ ክዳውንቲ ኣለባብሳ ዝሓዘ ሚዝዩም ዓብዪ ዘሎ ኣብ ኣዲስ ኣበባ ኣብቲ ግዜ እቲ፣ እቲ ዝዓበየ ኣብ ግዜ ሃፀ ሃይለ ስላሴ ዝተሰርሐ ኣዳራሽ ቲያትር ወይ ሲኔማ ቀዳማዊ ሃይለ ስላሴ ቲያትር ተባሂሉ ዝፅዋዕ። ከምኡ ከዓ እቲ ዝዓበየ ባንድ ናይ ቀዳማዊ ሃይለ ስላሴ ከም በዓል ጌጦ ኣየለ፣ ምኒልክ ወስናቸው፣ በረኸት መንግስተኣብ ዝነበርዎ ብዙሓት ደረፍቲ ደቂ ኣንስትዮን ደቂ ተባዕትዮን ብዙሓት ሙዚቀኛታት ክሳብ ናብ ዓለም ምስ ሃይለ ስላሴ ዝዘሩ ዝነበርዎ ዓብዪ ኣዳራሻት በብዝተፈላለዩ ክፍልታትን ምሁራትን ዝነበርዎ ማሕበር፣ በረኸት መንግስተኣብ ሰላም ደቂ ዓደይ ዝብል ብመሰንቆ ገይሩ ብቋንቋ ትግርኛ መሳጥን ማራኽን ደርፊ ብምቕራብ፣ ከምኡውን ዕስማን ዓብደራሒም፣ ፍቕሪ ዕውር ኣሚነ ዝብል፣ ፍቕሪ ፍቕሪ ኣይትበሉ መዓንጣኹም ከይተሓሕሩ፣ እንታይ ተረኺበ እየ ካባይ ተምሃሮ። ፍቕሪ ዕውር ኣሚነ ተሳቐኹ ወይ ኣነ ድቃስ እኳ ስኢነ ዝብል ደርፊ፣ እዚ ብሬድዮ ናይ ኢትዮጵያ ብቋንቋ ኣምሓርኛታት ዝዝርጋሕ ዝነበረ፣ እዚ ናይ ትግርኛ ደርፍታት፣ ናይ ዕስማን ዓብደራሒም ቆልዓ እየ ነይረ ዝብል ዝተፈላለዩ ደርፍታት ኣብ ዝቐርበሉ ዝነበረ እዋን፣ ናብ ኣስመራ መጺና ወይ ከዓ ናብ ኤርትራ መጺና ክንሪኦ ከለና፣ ጥልያን ገዲፉልና ዝኸደ ሬድዮ፣ መደበር ሬድዮ፣ ከምኡ መራኸቢ ብዙሓት ስለ ዘይነበረ፣ እታ እንኮ ሓንቲ ሬድዮ ብካባሌሪ ኣሕመድ እትዝርጋሕ ዝነበረት፣ ንሳ ከዓ ሬድዮ ዘይኮነስ ብስልኪ ሽቦ። ክልተ ሬድዮ ኣብ ጎደና ቀዳማዊ ሃይለ ስላሴ ኣብቲ እዋን እቲ ማለት ኮምቢሽታቶ፣ ኣብዚ ሎሚ ከዓ ጎደና ሓርነት ዘሎ ክልተ ተተኺለን፣ ክልተ ሬድዮ ከዓ ኣብ ዕዳጋ እኽሊ፣ ክልተ ሬድዮ ኣብ ጥቓ ፖስጣ ተተኺለን። እዚኤን እየን ነይረን እተን መደበረን ከዓ ብስልኪ ሽቦ ካብ ኣብቲ እዋን እቲ ጎደና ኢተገመነን ዝበሃል ዝነበረ ድሕሪ ካቴድራለ ወይ ከዓ እንዳ ቺፕሪያን ዝበሃል፣ ናውቲ መሳርያ ናይ ሙዚቃ ዝሸጦ፣ ሬድዮታትን ኤሌክትሮኒካትን ዝሸጦ ዝነበረ ኣብ መንፅሩ ፊቱ። ካብኡ ብማይክሮፎን ኮይሮም ብስልኪ ሽቦ ተሓላሊፉ ኣብዘን ጎደናታት ዝጠቐስክወን ቀዳምን ሰንበትን ይመሓላለፍ እዩ ነይሩ። እዚ ቀዳምን ሰንበትን ዝመሓላለፍ ዝነበረ መልእኽቲ ኣብቲ ግዜ እቲ እዋን ምዕቡል መሳርያታት ከም ቴፕ ሬኮርድ ዝኣመሰለ፣ ከም ብንፋስ ዝሰራጨ ሬድዮ ዝኣመሰለ ስለ ዘይነበረ፣ ህዝቢ ኤርትራ ብዛዕባ ጉዳዩን ሃለዋቱን ኩነታቱን ንኽፈልጥ ወይ ንኽርዳእ ወይ ንኽመሃር ኣዝዩ፣ ኣዝዩ፣ ኣዝዩ ጸቢብ ዕድል ጥራሕ እዩ ነይሩ። እዚ ድምፂ ራድዮ ኤረና እዩ። ኣብዚ ግዜ እዚ ቀዳምን ሰንበትን ካብ ሰዓት 6 ክሳብ ሰዓት 9 ን3 ሰዓት እየን ዝዝርግሓ እተን ሬድዮታት፣ ናይ ጥልያን ዝነበራ እየን። እቲ ቀንዲ ምንጪ ናተን ዝነበረ ከኣ ሬክላማት ንምዝርጋሕ ናይ ጣልያን ደርፍታት እናሰማዕካ እዩ ነይሩ። ጥልያን ምስ ከደ፣ እንግሊዝ ምስ ከደ ግን ኣብ ካባሌራ ኣሕመድ ኣብኡ ሰራሕተኛ ዝነበሩ ዋናኣ ኮይኖም ብሽልኪ ሽቦ ገይሮም፣ ኣብቲ እዋንቲ ካብ ዝድረፍ ዝነበረ ደርፍታት ንባዕለይ ኣብ ግዜ ቁልዕነተይ ወዲ 7 8 ዓመት ክኸውን ንኽሰምዕ ናብ ዕዳጋ እኽሊ ዝኸደሉ ዝነበረት ማራኺት ደርፊ፣ ኣደ ዕምበባ ተኸላኸሊ ጸበባ፣ ዛንታ ገዲፍክስ ናብ ማይ ሮባ ዝብል ብሽፋ ስዒድ ዝደረፍ ዝነበረ። ኣብ እቲ ካልኣይ ገጽ ናይ ባህልን ኪነ ጥበብን ኣብ ኢትዮጵያ ዝነበረ ክንሪኦ ከለና ግን ብኸምዚ እናዓንበበ፣ ብፍላይ ኣብ ከተማ ኣስመራ እቲ ዘመናዊ ሙዚቃ ብዘመናዊ ቅኒትን ብዘመናዊ መሳርያን ክጽወት ከሎ፣ ኣብ ኣዲስ ኣበባ ግን እቲ ጥንታዊ ባህልና ከም በዓል በረኸት ዝኣመሰሉ ህቡባት ሒዞሞ መጺኦም። ኣብ መጨረሻ 74 ካብ ኩሎም ዝተዋጽኡ ሓንቲ ማሕበር ቆይማ። እዛ ማሕበር እዚኣ ኸኣ መቓልሕ ኤርትራ ትበሃል፣ በረኸት ዘቖማ እዩ። ብዙሓት ተኻፊሎማ፣ ብዙሓት ኮሜዲ ዝነበሩ ከም በዓል ዓሊ ስዒድ፣ ሓደ ካብቶም ኣዝዮም ምስ በዓል ቻርሊ ቻፕሊን ክስርዑ ዝኽእሉ ዝነበሩ፣ ክሳብ ወርቂ ኦሜጋ ኣብ ግዜ ጥልያን ብናይ ጥልያን ምድራፍን ብኮሜድን ዝተሸለመ፣ ኣብ ማሕበር ቲያትር ኣስመራ ኣብ ቅድሚኣ ዝነበራ ማሕበር እውን ዓቢ ኣበርክቶ ዝረኸበ፣ ኣብ ዝተፈላለያ ባንድታት እውን ከም ኮሜዲ ጥራሕ ዘይኮነ ከም ናውቲ መሳርያ ከበሮ ብምጽዋት ኣብ መጨረሻ ከኣ ምስ መቓልሕ ጓይላ ተሳቲፉ። ኣስመሮም ሃብተማርያም ከም መራሕ መደብ ኮይኖም ዑና ዑናና መሬት ዓደቦና ዝብል ምርኢት ኣብ ዓሰብ ኣቕሪቦም። ኣብዚ ክርሳዕ ዘይግብኦ ከም በዓል ኢንጂነር ኣስገዶም መሳጥን መራኽን ዝኾነ ንሱ እውን ምስታ ማሕበር ነይሩ። ሰናይ ሰናይ ንገዛና ንዕናይ ዝብል፣ መሶበ መሶበ ወርቂ ዝብል፣ ጎማ ወይዛ ጎማ ሓምራ ላሚ ዝብል ኣዝየ ዝፈትዋ ዝነበርኩ ደርፊ ካብ ኣስገዶም ካልኦት እውን ብዙሕ ምንቅስቓሳት ካብ ኢትዮጵያ ወጻኢ ይግበር ነይሩ። እዚ ካብ ዘለኒ ኣፍልጦ ኮይኑ ኣብ ካልእ ክፍለ ዓለማት እዚ ነይሩ ክብል ኣይኽእልን። ነይሩ ግን ይኹን ይንኣስ ይዕበ እቲ ጉጅለታት። ኣብ መወዳእትኡ ግን መቓልሕ ጓይላ፣ መቓልሕ ኤርትራ ትብል ኣብ ኤሮጳ በዓል ተኽለ ህኮት፣ በዓል ኣድያም፣ በዓል ያሬድ፣ በዓል ታምራት ደባስ ዝነበርዋ ቆይማ ከም ዝነበረት ይፍለጥ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ቀለማ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ ማነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ለቃሕ ሓድነይ። ይምነ ነበርኩ ለቃሕ ሓድነይ። ይትባረኽ ሓወይ፣ ሰውራ ኤርትራ ብዘይ ሃይማኖት፣ ዓሌት፣ ወገን፣ ጾታ፣ ዕድመ ኣፈላላይ፣ ህዝቢ ክጽንበሮን ክሓቕፎን ዝኸኣለ፣ ንቕሓትን ሃገራዊ ፍቕርን ዘላዕልን፣ ንማሕበራዊ ህይወት ህዝቢ ኤርትራ ዘንጸባርቕ ድርሰታትን ተዋስኦታትን መጽሓፍትን ጋዜጣታትን መጽሔታትን ካብ ማሕበር ትያትር ወጻኢ ከመይ ነይሩ? ንስኻኸ ዝተጻወትካዮ ግደ እንታይ ነይሩ? እዚ ኸኣ ሓደ ካብቲ ኣገዳሲ፣ ብሓፈሻ ንህዝቢ ኤርትራ ዝነበረ ኣስተምህሮ ዝህብ ዝነበረ፣ ብውልቀ ደረጃታት ዝጸሓፍ ዝነበረ መጻሕፍቲ ብዓቢ ኣኽብሮት ክጠቕሶ ደስ ይብለኒ። ገለ ገለ ኣብነታት ምናልባት ተትገልጸልና? ንኣብነት ካብቲ ገለ ገለ ኣብቲ ኣርባዓታት ዝነበረ መጻሕፍቲ ህዝቢ ዓሌት መረብ ምላሽ ንወለዶን ኣመጻጽኣን ህዝቢ ኤርትራ ኣዝዩ ዝምስጥ፣ ዝምህር። ካልኣይ፣ ምቁር መርዚ ዝብል ብኣቶ በርሀ ኣርኣያ ዝተደርሰ ዓቢ መጽሓፍ፣ እቲ ስልጣኔ ዝበሃል ትርጉሙ እንታይ እዩ? እቲ ግብረ ገብነት፣ ባህሊ፣ ስነ ስርዓት፣ ኣኽብሮት ዝበሃል እንታይ እዩ? ፈቐዶ እንዳ ስዋን እንዳ ሜስን እንዳ ባርን ብኣልኮላዊ መስተ ተመሪዝካ ኣብ ርእስኻን ኣብ ርእሲ ቤተሰብካን ኣብ ርእሲ ሃገርካን እተውርዶ ክሳራ ከቢድ ስለ ዝኾነ፣ መገዲ ስልጣኔ ከመይ ጌርካ ተማሂርካ፣ ሰብ ኣኽቢርካ፣ ተማእዚዝካ፣ ካብ ባህልኻ ተማሂርካ ተኾስኪስካ ዝዓቢ ናይ በርሀ ኣርኣያ ክርስዖ ዘይኽእል ናይ 50ታት መጽሓፍ። ኣብዚ ከም ኣጋጣሚ ክጠቕሶም ብዙሓት እኳ እንተኾኑ፣ ከም ኣብነት ክጥቀሱ ዝግብኦም፣ ናይ ምስጢር ማህደር፣ ናይ ምስጢር ደብዳቤ ብዕቑበ ሃይለን ብዕቑበን በሰፋውን ዝተደርሰ መጋረጃ መርዓት፣ ናይ ደም ጽሑፍ፣ ዝተፈላለዩ ዓበይቲ መጽሓፍቲ ናይ ሙሳ ኣሮን ካብ እንግሊዝኛ ዝተተርጎመ ሮቢንሶን ክሪንሶን ዝብል፣ ከምኡ እውን ወርቅሃ እምባ ፍራሽ ዝብል መጽሓፍ፣ ናይ ኣርኣያ በላይ፣ መን እዩ በደለኛ ዝብል፣ ናይ ገዛእ ርእሰይ ኣብ ወዲ 16 ዓመት ኣብ ዕድመ ንእስነተይ መን እዩ ዘድሕነኒ ዝብል መጽሓፍ፣ ኮታስ ብድርሰት ናይ መጽሓፍቲ እንተ ደኣ ኮይኑ፣ ገለን ታሪኽ ዝሓቖፈ፣ ገለ ኸኣ ልበ ወለድን ንስልጣኔን ትንሳኤን ነጻነት ኤርትራ ብዙሓት ደረስቲ ከም ናይ ምስግና ኣይንፈላለ ዝብል፣ ዓበይቲ መጽሓፍቲ ተጻሒፎም እዮም። ኣብዚ ኣጋጣሚ እዚ፣ ተምሃራይ መባእታዊ ትምህርቲ ናይ ገዛ ኸኒሻ ኮይነ ኣብ ምጅማር፣ ምቋም ማለት እዩ፣ ፈደረሽን መንግስቲ ኤርትራ ኣብ 63 ኣብ 64 ተምሃራይ ናይ ካልኣይ፣ መውዓሊ ህጻናት ተምሃራይ ኣዚነሉ ኮይነ ካብ መጀመርያ ምጽሓፍን ምንባብን ክሳብ ዝበቅዕ ክርስዖ ዘይኽእል መሰረተ ፍልጠት ግእዝ ኣቶ ሙሳ ኣሮን ዝጸሓፎ፣ ዓርኪ ተምሃራይ ዝብል ፊደል መምሃሪ፣ ጸ ጸሓይ፣ ሰ ሰዓት ዝብል በሳእል ትርጉም እናሓዝካ ሓጸርቲ ማርኽቲ ዝነበሮ ታሪኽ ወድን ጓልን ጥቓን ጥቓን ኮፍ ኢሎም መጽሓፍ ሒዞም ዓርኪ ተምሃራይ ኢሎም ዘቕረብዎ መጽሓፍ መብዛሕትኦም ተምሃሮ ናይ መንግስቲ ኤርትራ ዝነበሩ፣ መንእሰያት ህጻውንቲ ኣብቲ እዋንቲ ሎሚ ብደረጃ ሃገር መራሕትን ኣምባሳደራትን ጀነራላትን ኣብ ካልእ ጽፍሕታትን ዘለዉ ዝመሃረ መጽሓፍ፣ ብመንግስቲ ኤርትራ ቅቡል ዝነበረ፣ ከምኡውን፣ ኣዝዮም፣ ኣዝዮም፣ ኣዝዮም ማሳቲ ዝነበሮ፣ መምሃሪ ዝነበረ ዛንታ 44 ዝብል መጽሓፍ፣ ተንኮላት ናይ ደቂ ሰብ 44 ዛንታ ዝሓቖፈ እዩ። ብሕጽር ዝበለ ግን ሓንቲ ክሳብ ሎሚ ኣብ ግዜ ቆልዕነተይ ካብ ዘንበብኩን፣ ዝተምሃርኩን ትማርኸኒ ወይ ከኣ ዝመልመለትኒ ዛንታ ናይ ሰብን መዃርያን እያ። ሓደ ግዜ፣ ሰብ፣ ብርቱዕ ማይ ዝናብ ከምዚ ሄሮክን ዝበሃል ዘሎ ሕጂ ኣብ በዓል ጃፓን ዝወርድ ዘሎ ሓያል ባህራዊ ሕጊ ወሪዱ ሩባ ክሰግር ጠጠው ኢሉ ከሎ ሰብኣይ ነዚ ጋሻ ውሒዝ ዝሓልፍ ዝነበረ እናተመልከተ ተመን ለመመመመም እናበለ መጺኡ ኣብ እግሩ ኮይኑ፣ ኣንታ ሰብ፣ እዛ ሩባ በርቲዓትኒ እሞ ነዛ ጸላም መዓልቲ ኩነኒ ኣስግረኒ ኢሉ ምስ ለመኖ፣ ሰብ ከኣ ነቲ ተመን፣ ኣንታ ተመን ርጉም ኣይግብኣካን እዩ፣ እዛ ባህርያዊት ሕጊ ሩባ ግን ንኽልቴና ሓደ ስለ ዝኾነት፣ እስከ ደሓን ንዓ፣ ጽቡቕ ምግባር ጽቡቕ እዩ፣ ከስግረካ እየ ኢሉ ሓንጊሩ ሩባ የሳግሮ። ኣብዛ ሩባ ምስ ተሳገረ፣ በል ንዓ ውረድ ተበሎ፣ ወዮ ተመን ዕጭ ሓንፈፍኩለ ኢሉ ምውራድ ይኣቢ። ዋእ፣ ንጸበባ፣ ንጸላም መዓልቲ ሩባ ኣስግረኒ ኢልካኒ፣ እዚኣስ እምበኣር ንኽልቴና ጸበባን ሽግርን ስለ ዝኾነት፣ ነዛ ሕማቕ መዓልቲ ከስግረካ ኢለ ሰናይ ክንዲ ዝገበርኩስ ምውራድ ክትኣብየኒ? በል ንዓናይ ናብ ሕጊ ተባሂሎም ተሰማሚዖም ናብ ሕጊ ክኸዱ፣ ውኻርያ ፈራዲት ኮይና ትጸንሖም። እዚ ድምፂ ራድዮ ኤረና እዩ። ወያ ቡኻርያ ትብሎም በሉ፣ ሕጊ ብማዕርነት ስለ ዝስማዕን ብማዕርነት ስለ ዝክበርን፣ ሕግን ፍትሕን ንኽሰምዑ ቅድም ክልቴኹም ኣብ ቅድሚ ሕጊ ማዕረ ማዕረ ኩኑ ትብሎም። ወዮ ተመን ወሪዱ ካብ ዝባን ሰብኣይ ምስ ጥቓ ሰብኣይ ማዕረ ማዕሪኡ ጠጠው ይብል። ወዮ ሰብኣይ፣ በሊ ቡኻርያ፣ እንሀለይ ወሪዱ እሞ ፍርድኻ ሃብና ይብላ። ኣየ ሰብ፣ ካባይ እንታይ ፍርዲ ደሊኻ? ተመን ኣብ ኢድካ፣ በትሪ ናብ ኢድካ ኢላቶ በሃል። እዚ መጽሓፍ እዚ ብዙሕ ከምዚ ዝኣመሰሉ ሓጸርቲ ዛንታታት ብኡ ተኾስኲስና ክንዓቢ ዝገበሩ ብጠቕላልኡ ደረስቲ ኣብ ኤርትራ መጽሓፍቲ ይኹን፣ መጽሔታት ይኹን ጋዜጣታት ይኹን፣ ኢንፎርሜሽናት ናብ ህዝቢ ኣስተምህሮ ዘለዉ እናመሓላለፉ ዘቕርብዎ ዝነበሩ፣ እቲ ዝለዓለ ግደ ተጻዊቱ እዩ ኣብ ሃገርና። ካብዚ ሓሊፉ ኸኣ ዓመት ዓመት ተምሃሮ ዩኒቨርሲቲ ካብ ኣዲስ ኣበባ፣ ተምሃሮ ኮሌጅ ካብ ባህር ዳር ፖሊቴክኒክ ዓመት ዓመት እናመጹ በተን ዝረኽብወን ሙዚቀኛታት፣ ኦርኬስትራታት፣ ባንድታት ወይ ከኣ ማሕበር ቲያትራት እናተሓገዙ ኣብ ሲኔማ ኦድዮን ዘቕርብዎ ዝነበሩ ኣስተምህሮታት ቲያትራት፣ ንኣብነት ከም በትሪ ሓቂ ትቐጥን እምበር ኣይትስበርን ዝብል ናይ ቀዳማዊ ሃይለስላሴ ተምሃሮ ዩኒቨርሲቲ፣ ከም ብኣኻ ክመውት መሪጸ ዝብል ናይ ቀዳማዊ ሃይለስላሴ ዩኒቨርሲቲ፣ ከም ስደት ናይ ፖሊቴክኒክ ዝቐርብ ዝነበረ፣ ከም ኣደ፣ ስቓይ ኣደ ዝብል፣ ትምኒተይ ብሕልሚ ዝብል ብመምህር ሰሎሞን፣ ብታረቀ ስቓይ ኣደ፣ ትምኒተይ ሕልሚ ብመምህር ሰሎሞን፣ ብመማህራን ዓመት ዓመት ናይ መማህራን በዓል ኣብ ቲያትር ዝቐርብ ዝነበረ፣ ካብ ናይ ነርስ ስኩል ዘቐርብ ዝነበረ ቲያትራት፣ ካብ ዝተፈላለዩ ካልኣይ ደረጃ ዘቐርብ ዝነበረ ተዋስኦታት በብዓይነቱ፣ እዚ ንትንሳኤ ንቕሓትን ፍልጠትን ህዝቢ ኤርትራን ንናጽነት ቃልሲ ህዝቢ ኤርትራን ዓቢ፣ ዓቢ፣ ዓቢ ግደ ተጻዊቱ እዩ። ኣብዚ መንጎ እዚ ካብ ህዝቢ ዝዳሎ ዝነበረ ምርኢታትን ኣስተምህሮታትን፣ ምናልባሽ ገለ ገለ ክጠቅስ እንተ ደኣ ኮይነ ዝወደብኩዎ ኣነ ማለት እዩ። ሓደ ናይ ምፍናው ናይ ባርቡይ፣ ኢምቤርቶ ባርቡይ፣ ሲኞር ኢምቤርቶ ባርቡይ። ባርቡይ፣ ካብ ግዜ ህጻንነቱ ዓይነ ስውር ኮይኑ፣ ንብምልኡ ናውቲ መሳርያታት ዝጻወት ጥራሕ ደይኮነ፣ ዘዕሪ እውን፣ ከም በዓል ፊዛርሞኒካ ከፊቱ፣ እቲ ደቀቕቲ፣ ኣዝዩ ደቀቕቲ ዝኾነ ስክሩ ኣበይን ኣበይን ኣቐሚጡ፣ እንታይ እንታይን ኣልዒሉ፣ ባርቡይ ኮፍ ኢልካ ናውቲ ነታ ካብ ግዜ ንህጽነቱ ዝዓበየላ ከተማ ኣስመራ፣ ወሊዱ፣ ዘሚዱ፣ ተሓጒሱ ዝነብረላ ከተማ ኣስመራ፣ ኣብ ዕድመ እርጋኑ ክንዲ ዝዓርፈላ፣ ንጥንዑ ወይ ከኣ ንዕኡ ብዝምልከት ጉዳይ ጨሪሱ ናብ ሃገሩ፣ ናብ ዓዲ ጥልያን ንኽኸይድ፣ ናይ መፋነዊ ሓገዝ ተባሂሉ ካብ ኪነ ጥበባውያን ንዕኡ ንኽግበረሉ ዘቕረቦ ሕቶ፣ ቴዛረ ዝበሃል ኣብ ጥቓ እንዳ ጎላ ኣብ ገጀረት ዓቢ እንዳ ፈለኛሞ ዝነበሮ ሓደ ቀትሪ፣ ደቂሰ ከለኹ ሰዓት 1 ንባርቡይ መሪሕዎ ሒዝዎ ናብ ገዛና ይመጽእ። ጓል ሓፍተይ ኣስቴር ዝተባህለት ኣብ ኣውስትራልያ ሲድኒ ኣላ ሕጂ፣ መጺኣ ኣብ መደቀሲተይ ይትባረኽ ኣጋይሽ ሓደ ጻዕዳ ዝመስል ተመሪሑ ንገዛ መጺኦም ኣብ ታሕቲ ሳሎን ይጽበዩኻ ኣለዉ ኢላትኒ። ኣነ ኸኣ ክዳነይ ተኸዲነ ይወርድ። እንተ ረኣኽዎ ባርቡይ ምስ ቴዛሬ ኮፍ ኢሎም ጸንሑ። ምስ መጻኹ ተሲኦም ንሰዓዓም፣ ንተሓቋቆፍ፣ ኮፍ ንብል፣ ሻሂ እናሰተና ዕላል ይጅመር። ምስ ባርቡይ ሰሪሐ ኣይፈልጥን እየ፣ ግን ኣብ ልዕሊ ባርቡይ ዘለኒ ኣኽብሮትን ኣድናቖትን፣ ብዕላል እውን ንፋለጥ ኢና፣ ሰሪሐ ጥራሕ እየ ዘይፈልጥ። ዓብዪ እዩ ነይሩ። ብሓቂ፣ ብሓቂ ሓደ ካብቶም ዘድንቖም መሰረታውያን ሃነጽቲ ኪነ ጥበብ ኤርትራ እዩ። Non so se ti chiami Cicililli o Zazà, sei nata ad Asmara e sei un fior di beltà. Fanciulla asmarina, Sei più bella per me. E ogni giorno alle 3 suono e canto perché mi ricordo di te. Asmarina, Asmarina, di bellezza sei regina. Se ti vedo da lontano. እዚ ሰብዚ ዝኣክል ዓብዪ ሰብ ነታ መሰታ ኣሰሮም ተኸቲልና ንሕና ንኽንቃለስ ኣብ ዝብጻሕ ንኽንበጽሕ ነቲ ዜማታትን ባህሊ ሃገርናን ከነማዕብል ከምዚኦም ዝኣመሰሉ ዓበይቲ መማህራን ናብ ገዛይ መጺኦም ምርኢት ናይ ሓገዝ መፋነዊ ንኽውድበሉ ምሕታተይ ብጣዕሚ እሓዝን። ግን እቲ ንሱ ዝገበሮ ኣኽብሮት ምዃኑ ምስ ገለጸለይ፣ ባርቡይ ንዓይሲ ኣብ ገዛ ደልየካ ኣለኹ ኢልካ ክትጽውዓኒ ባህ ኢሉኒ ክመጸካ እምበር ንስኻ ንዓይ ክትመጸኒ ናብ ገዛይ ክትመጽእ ክትደክም ኣይግባእን እዩ ነይሩ። ባርቡይ ግን ንዓይ ዘይኮነስ ብሓፈሽኡ ንህዝቢ ኤርትራን ብቓላት ክገልጾ ዘይክእል ዓቢ ኣበርክቶ ኣብ ምህናጽ ኪነ ጥበባውያን ኤርትራ ስለ ዘበርከትካ ኣነ ዓቕመይ ዘፍቅደለይ ብዓቢ ሓጎስን ድሌትን ክካፈሎ ኢለ ወዲበሉ። ኣለዉ ዝበሃሉ ደረፍቲ ኣብ ኤርትራ፣ እተን ኣለዋ ዝበሃላ ዝነበራ ባንድታት ህቡባት፣ ንኣብነት ዘርኣይ ደረስ ባንድ፣ ፍሌምስ ባንድ፣ ቬኑስ ባንድ፣ ዝተፈላለዩ ዓበይቲ ኣብኡ ኮታሲ ኣብ ኤርትራ ኣብ ኣስመራ ዝነበረ ሽዑ ካብቲ ምርኢት ዝተረፈ ኣይነበረን። እቲ ዝያዳ ኣደናቒ ዝነበረ ግን ምስቶም ገዛእትና ጥልያን ብስራሕ ተዘይኮይኑ ብዕላል ዘይንራኸብ፣ ንዕኡን ንደቁን ኣኽብሮት ኢሎም ብዙሓት ጠላይንን ብዙሓት ሓናፍጽን ብሓባር ምስ ኤርትራውያን ተሓቋቒፍናሉ ደምሰና ዕለት ምንባሩ፣ ልዕሊኡ ኸኣ ሙዚቀኛታት ናይ ኤርትራሲ ክሳብ ክንደይ መሳርያ ኣዝዩ ዘመናዊ ዝኾነ ዓጢቖም ነይሮም። ንኣብነት ናይ ዘርኣይ ደረስ ኦርጋን፣ ፋርፊዛ፣ ኣምፕሊፋየራት ፌንደር፣ ሳክስ እንድሕር መጺኻ ሲልማር ዝበሃሉ ዓበይቲ ሳውንድ ሲስቴም ንመጀመርያ ግዜ ሲኔማ ኦድየን በቲ ሎሚ ኣዝዩ ማዕቢሉ ብስቴሪዮ ሲስተም ዝዝርጋሕ ማራኺ ዝኾነ ብኡ ድምጺ ክወጽእ ከሎ ብሓቂ ዋላ ንዓይ ኣብቲ እዋን እቲ ሓቂ ሓይሽ ናይ መን ድምጺ እየ ኢለ ክሳብ ቁሊሕሊሕ ዝብል ዝገበረኒ ኣዝዩ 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 መሳጢ ዝኾነ ድምጺ ሳውንድ ሲስተም ዝተኽሎ ለይቲ፣ ንባርቡይ ሓንቲ ደርፊ እያ። ሙዚቃ ማለት እዩ፣ ቫዮሊን፣ ኩሉ ዓይነት መሳርያ እዩ ዝጻወት ባርቡይ። ባርቡይ መፋነዊ ንህዝቢ እንታይ ኢልካ ክትፋነዎ ትደሊ ኢለዮ። ነዊሕ ዓመታት ሓሊፉ ትብል ደርፊ ኢሉኒ። ሓንቲ ናይ መንፈስ ቅዱስ ጩራ ትመስል ፓውዛ ጥራሕ በሪሃ ኣብ ሙሉእ ሲኔማ ኦዴን ኣብዚ ኣሽሓት ህዝቢ ዘለዎ። ንባርቡይ መርሕዮ ጸሊም ኦክያለ ገይሩ ካብ ስቴጅ ክንወጽእ ከለና ገና ናብ ማእኸል ክንመጽእ እቲ ፓውዛ ደድሕሬና እናመጸ ኣነ ንዕኡ ሓቒፈ፣ ሲኞር ኢምቤርቶ ባርቡይ ከኣ ነታ ጥዑም ዳህያ ቫዮሊን ሓቒፉ ኣብ ጥቓ ሚክሮፎን ጠጠው ምስ በልና ናብ ህዝቢ ኣላልየ፣ ባርቡይ ነዊሕ ዓመታት ሓሊፉ እትብል ብቫዮሊን ሙዚቃ ከስምዐኩም እንሆ ተቐሪቡ። ባርቡይ ነዊሕ ዓመታት ሓሊፉ ክብል ከሎስ ዓይኑ ኣይረኣየን። እንታይ እናረኣየ ደኣ እዚ ኩሉ ዓመታት ሓሊፉ? መወዳእታ ዘይብሉ መሳጢ ሕቶታት እናቕረብኩ፣ እንሆ እምበኣር ካብ ኢድ ውቅዒት እታ ንመጨረሻ ግዜ ዓይኑ ዘይኮነስ ልቡ ዘፍቅራ ዝነበረት ከተማ ኣስመራ፣ ዓይኑ ዘይኮነሲ እቲ ልቡ ዝፈልፈሎ ስነ ጥበብ ዜማታት ናብ ህዝቢ ኤርትራ ዘበርከቶ ሕጂ ባዕሉ ኮይኑ፣ ደሓን ኩኒ ኤርትራ፣ ነዊሕ ዓመታት ሓሊፉ እትብል ሙዚቃ ከስምዐኩም ኢለ ምስ ወጻኹ፣ ባርቡይ ቫዮሊን ምስ ጀመረ፣ እቲ ኣዳራሽ ብሕልሚ ጽምዋ ተዋሒጡ፣ ኣብ ክንዲ ኣጣቓዒት ኣእዳው ነጎዳ ዝጥዕም ድምጺ ዝመጽእ ዝነበረ፣ ኣብ ዓውዲ ቲያትር ኮይነ እንተረኣኹ፣ እተን ኣሽሓት የዒንቲ ኩለን ንብዓት ቋጺረን፣ ገሊኤን ከኣ ጀለም ጀለም ኢለን ፈሲሰን፣ በተመስጦ ንባርቡይ ነዊሕ ዓመታት ሓሊፉ እናረኣየ፣ ባርቡይ ሙዚቅኡ ምስ ተወደአ፣ ሲኔማ ኦድዮን ብብርታዐ ድምፅን ደሃይን ናይ ህዝቢ ክሳብ ዘንቀጥቅጥ ክፈርስ ዝደሊ ድምፂ ተሰሚዑ። እምበኣር ቡይ ሓደ ዓቢ ኣገዳሲ ኣብ ታሪኽ ህዝቢ ኤርትራ ብዓቢ ኣኽብሮት ክንሕዞ ዝግባኣና መምህር ናይ ሙዚቃ፣ መምህር ናይ ኪነ ጥበብ ነይሩ። ዝኸበርኩም ተኸታተልቲ መደብና፣ ክብረት ይሃበለይ፣ ጥዕና ይሃበለይ፣ ሰላምን ርትዕን ፍትሕን ንህዝቢ ኤርትራ። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ እሞ፣ ነዘን ሓጸርቲ መሰጋገሪ ናይ CHRW ዌስተርን ዩኒቨርሲቲ መልእኽቲ ተኸታተሉ። የቐንየለይ። ሰናይ ሰሙናዊ ዕረፍቲ። ሓውኹም ይትባረኽ ገብረትንሳኤ።